ኣብ 1994 ብወግዒ ዝጀመረ ወፍሪ ተምሃሮ ንልምዓት ብዘይካቲ ኣብ 2000፣ 2003 ከምኡውን 2006 ብዝተፈላለዩ ምኽንያታት ዘይተኻየደሉ ሎሚ ዓመት ንመበል 20 ዙርያ ይሰላሰል ኣሎ። በዚ ዓቢ ሃገራዊ መደብ ብዘይካቲ ኣብ ወፋሮ ዝኽስክሶ ባህላዊ ስራሕ ፍቕሪ ሓድሕድን ዓበይቲ መደባት ልምዓትን ይዕመም ከም ዘሎ ካብ ሚኒስትሪ ትምህርቲ ዝተረኽበ ሓበሬታ የረድእ። ወኪል ኤሪና ብርሃነ ዓንደ መስቀል ንዘዳለዎ ጸብጻብ ሳምሶን ሃይለ ከቕርቦ እዩ። ሎሚ ዓመት ኣብ መላእ ሃገር ብዝሰላሰል ዘሎ መደብ ወፍሪ ተምሃሮ ንልምዓት ኣድማዒ ልምዓታዊ ስራሓት ይዕመም ከም ዘሎ ኣብ ሚኒስትሪ ትምህርቲ ዳይረክተር ጨንፈር ናይቲ መደብ ኣቶ ፍትው ወልደጊዮርጊስ ሓቢሮም። ኣብዚ ካብ ቀዳማይ ሰሙን ናይ ወርሒ ሓምለ ዝጀመረ መደብ ኣስታት 28,000 ተምሃሮ ከምኡውን ኣስታት 1,400 መምህራን፣ ሰብ ሞያ ጥዕናን ክኢላታት ሕርሻን ኣብ 45 ንኡስ ዞባታት ኣብ ዝተዘርግሓ 150 ነቑጣታት ተዋፊሮም ልዕሊ 925,000 ፈልስታት ንምትካል ይስርሓሉ ከም ዘሎ ተፈሊጡ ኣሎ። ብዘይካዚ ልዕሊ 2,500 ኪሎ ሜተር ቅናታዊ ዛላታትን ኣስታት 160,000 ትርብዒት ሜተር ከትርታትን ክስራሕን ክጽገንን ከምኡውን 53 ኪሎ ሜተር ካናለ ክስራሕ እዮም። ናይ ስነ ኪነት ተምሃሮ ድማ ልዕሊ 15,000 ሰደቓታት ትምህርቲ ክጽግኑ እዮም። ምዝማድ ክልሰ ሓሳብን ግብርን እንተበልናስ ዕላማ ኣለዎ፣ ሰፊሕ ዕላማ። ኣብኡ ዝፍጠር ሓድነት ኣሎ፣ ምትሕግጋዝ ኣሎ፣ ተጻዋርነት ኣሎ፣ ምትሕልላይ ኣሎ፣ ምብህሃል ኣሎ። ሕጂ ብብልካ እውን ነቲ ማይ ኩዖታትን ነቲ ጎላጉልን ጎደናታትን ከም ዝፍወስ እሞ እቲ ኢንቫይሮንመንት ከኣ ናብ ንቡር ከም ዝምለስ ንነዊሕ ግዜ ዓይንን ኣሎ። ካልእ ብተምሃሮ ስነ ኪነት ዝስራሕ እውን ኣሎ። ናቲ ፍርይ ፍርይ ዝበለ ዝብለካ ዘለዉ ሓደ 15,000 ዝኸውን ሰደቓታት ናይ ኣብያተ ትምህርቲ ናይ ምጽጋን መደብ ኣለና። ድሮ እውን ጽቡቕ ተሰላሲሉ ከም ዘሎ ሓበሬታ ረኺብና ኣለና። ወፍሪ ተምሃሮ ልምዓት ኣብ 1994 ካብ ጅምር ኣብ 20 ዙርያታት 35 ሚእታዊት ደቂ ኣንስትዮ ዝርከብኦም ልዕሊ 420,000 ተምሃሮ ዝተሳተፍዎ ኣድማዒ ንጥፈታት ምዕቃብ ማይን ሓመድን፣ ምግራብ፣ ምጽጋን ሰደቓታትን ካልእን ከም እተተግበረ ጸብጻባት ሚኒስትሪ ትምህርቲ የነጽሮም። ተምሃሮ ዘልምዕዎ ዘለዉ ከባቢታት ዋላ ኣብ ገሊኡ ከይኣኸለ ከሎ እዩ ዝበርስ ዘሎ። ከይኣኸለ ከሎ እዩ ዝቑረጽ ዘሎ ሰዓር ብከብትን ብጥሪትን። ሕጂ ነዚ ከመይ ጌርና ነጉድሎ ዝብል እሳቶም ሕጂ ብዝለዓለ ደረጃ ደፍእሉ ኣለዉ። ሕዛእቲ ሕዙእ ቦታ ክገብሩ፣ ዋላ ዝመጽእ ዘለኻ ተቖሪጹ ዝመጽእ ዘሎ ካበይ ዝቑረጽ ዘሎ ይሕወሶ ኣሎ ድዩ ተን ብምውሳድ ዝበሃል ብዙሕ ዘደናግር ነገራት እዩ ዘሎ። ሎሚ ኣብ ዝኸድካዮ ኩርናዕ ፈሓም መሸማዓት እዩ ኮፍ ኢሉ ትሪኦ። ብሓቂ እዚ ተን ብምውሳድ እዩ ካበይ ዝመጽእ ዘሎ። እዚ ንዕኦም ኣሰክፎም እዩ፣ ንዓና እውን ኣብቲ ልምዓት ንንቀሳቐስ ስለ ዘለና ኣሰክፈና እዩ። ቀጻሊ ዘረባ ክካየደሉ ኣሎ። ብሚኒስትሪ ደረጃ፣ በቲ በዓል መዚ ደረጃ ዝረበሉ ኣሎ። ንኹላህና ዘቕስን ሓደ መዕጸዊ መዕለቢ ክግበረሉ ከዓ ተስፋ ንገብር ማለት እዩ። ኩሉ ኮሚኒቲ ማለት ሕጂ ከም ዝብሎ ዘለና ጥራይ ተምሃራይ፣ መምህር፣ ሚኒስትሪ ሕርሻ፣ ሚኒስትሪ መሬትን ኣከባብን ዘይኮነስ ብጥሙር ንኹላህና ነቲ ወፍሪ ክነተባብዖን ነቲ ወፍሪ ክንግደሰሉን ቆላሕታ ክንህቦን ነቶም ቆልዑ መንእሰያት ጉልበቶም ዘፍሰስሉ፣ መንግስቲ ከዓ ባጀት ዘፍሰሉ ዘሎ ከዓ ኣቓልቦ ክንህቦን ክንከናኸኖን ቆላሕታ ክንገብረሉን ይግባእ። ከም ውጽኢት ናይዚ ድማ ኣብቲ ምሉእ ብምሉእ ሕዙእ ወይ ግቡእ ሓለዋ ዝግበረሉ ማይ ኩዖታትን ጎደናታትን ናይ ዝተተኽለ ኣግራብ መጠን ምጽዳቕ ካብ 50 ክሳብ 74 ሚእታዊት ክኸውን እንከሎ፣ ኣብቲ ሓለዋ ዘይብሉ ግን ትሕቲ 50 ሚእታዊት ከም ዝኾነ ዝጠቐሰ እቲ ጸብጻብ፣ ነዚ ንምፍዋስ ኣብ መጽናዕቲ ዝተመርኮሰ ፍታሕ ይናደ ከም ዘሎ ኣብሪሆም። ኣብ ኦስትርያ፣ ጀርመን፣ ሆላንድን ቀጠርን ዝነብሩ ዜጋታት ንጥምረቶምን ምስ ሃገሮም ዘለዎም ጽኑዕ ምትእስሳርን ዘንጸባርቕ መደባት ኣሰላሲሎም ኣለዉ። ከካብ ቦትኡ ንዝበጽሓና ሓበሬታ ሃብቶም ፍረዝጊ ኣወሃሂዱ ኣዳልይዎ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ሓበሬታ፣ ብምትሕብባር ቤት ጽሕፈት ቀዋሚ ወኪል ኤርትራ ኣብ ቤት ጽሕፈት ሕቡራት ሃገራት ኣብ ቬና፣ ኦስትርያን ዝተፈላለያ ኣህጉራውያን ኣካላትን ዝተወደበ፣ ንምስፋር ከተማ ኣስመራ ኣብ መዝገብ ዓለማዊ ውርሻ ዝምልከት ጽምብል ብ15 ሓምለ ተኻይዱ። ኣብቲ ኣስታት 200 ዕዱማት ዝተሳተፍዎ ጽምብል፣ ኣካየድቲ ቤት ጽሕፈት ፕሮጀክት ውርሻ ኣስመራ ኢንጂነር መድሃኔ ተኽለማርያምን ኢንጂነር ተስፋኣለም ወልደሚካኤልን፣ ንድሕረ ባይታን ቅድታትን ህንጻታት ኣስመራ ንምልላይ ዝተዳለወ ኣስታት 1,300 ገጻት ዝሓዘ ሰነድ ብሓፈሻ፣ ኣስመራ ኣብ መዝገብ ዓለማዊ ውርሻ ንምስፋራ ዝተኻየደ ጻዕሪ ድማ ብፍላይ ዝምልከት መብርሂ ኣቕሪቦም። ተሳተፍቲ ናይቲ ጽምብል ምምሕዳር ከተማ ኣስመራን ቤት ጽሕፈት ፕሮጀክት ውርሻ ኣስመራን እቲ ብርቂ ስነ ህንጻዊ ጽባቐ ዝውንን ህንጻታት ንኽዕቀብን ዓለማዊ ውርሻ ኮይኑ ክቕጽልን ዘርኣይዎ ጻዕሪ መጒሶም። እዚ ከምዚ ኢሉ እንከሎ፣ ብኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ዝተኸፍተ መበል 15 ዓመታዊ ፌስቲቫል ኤርትራውያን ነበርቲ ሆላንድ ተዛዚሙ። እቲ ብውዕዉዕ ሃገራዊ ወኒ ዝተኻየደ ፌስቲቫል፣ ኣብ ህሉው ኩነታት ሃገርን ተራ ዜጋታትን ዘተኮረ ሰሚናር፣ ስእላዊ ምርኢት፣ ንመንእሰያትን ቆልዑን ዘሳተፈ መሰናድኦታት፣ ከምኡውን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ስነ ጥበባዊ መሰናድኦታት ደሚቑ ቀንዩ። ኣብ ካልእ ንጥፈት፣ ኤርትራውያን ተቐማጦ ኣሻፈንቡርግን ከባቢኣን ጀርመን ብምምሕዳር እታ ከተማ ተወዲቡ ካብ 14 ክሳብ 16 ሓምለ ኣብ ዝተኻየደ ዜጋታት ዝተፈላለያ ሃገራት ዝተሳተፍዎ ባህላዊ በዓል ንሃገሮም ዘላሊ ትሕዝቶ ኣቕሪቦም። እቶም ዜጋታት ንባህላዊ ብዙሕነት ኤርትራ፣ ኣብ ሓድነትን ምክብባርን ዝተሰረተ ክብርታት ህዝቢ ኤርትራን ምስ መንግስቱ ዘለዎ ውህደትን ንስነ ህንጻዊ ጽባቐ ከተማ ኣስመራ ዝገልጽ ስእልታት ከምኡውን ካልእ ትሕዝቶ ኣቕሪቦም። ብኻልእ ወገን፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ቀጠር ራእይ መንእሰያት ንብሩህ መጻኢ ሃገር ብዝብል ቴማ ብ14 ሓምለ ካልኣይ ጉባኤ ኣካይዱ። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣብቲ ኣጋጣሚ ኣብ ዘስምዖ ቃል፣ ዓንዲ ሕቖ መደባት ልምዓትን መኸተን መንእሰይ ምዃኑ ብምግላጽ፣ ኣባላት መንእሰያት ህዝባዊ ግንባር ንዲሞክራስን ፍትሕን ነዚ ተገንዚቦም ኣብ ንቕሓት ዝተመርኮሰ ውዳቤኦም ብምሕያል ክሰርሑ ኣዘኻኺሩ። ተጋባእቲ ኣብ ስራሕ ብዝጸንሐት ኣካያዲት ኣካል ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ውዳቤኦም ንምሕያል ዝሕግዞም ለበዋታት ብምሕላፍ 11 ኣባላት ዘለውዋ ሓዳስ ኣካያዲት ኣካል መሪጾም። ኣብ እምባትካላ ተደኪኑ ዝርከብ ማእከል ትካላዊ ብቕዓት ኤርትራ ካብ 10 ክሳብ 18 ሓምለ ንልዕሊ 50 ላዕለዎት መኮንናት ፖሊስ ኤርትራ ስልጠና ሂቡ። እዚ ስልጠና ኣብ ምምዕባል ባህሊ ሓባራዊ ስራሕ፣ ትካላዊ ምቕርጣውን ኣገዳስነቱን፣ ሃናጺ ምትእርራም ኣብ ስራሕ ከምኡውን ምኽላስ ናይ 5 ዓመት ስትራቴጂካዊ ውጥን ፖሊስ ኤርትራ ዘተኮረ እዩ ነይሩ። ኣወሃሃዲ ፕሮጀክትን መምህርን ዮናስ ገብረሂወት ኣብ ዘስምዖ ቃል፣ እቲ ብክልሰ ሓሳብን ግብርን ዝተሰነየ ስልጠናን ብሓባራዊ ተሳታፍነት ዝተኸለሰ ናይ 5 ዓመት ስትራቴጂካዊ ውጥንን ኣገባብ ስራሕ ንምምሕያሽን ትካላዊ ኣሰራርሓ ንምምዕባልን ብዓብዩ ድማ ፈጠራዊ ስራሕ ንምትብባዕ ሓጋዚ ምዃኑ ብምግላጽ፣ ሰልጠንቲ ንዘርኣይዎ ዕዙዝ ተሳትፎ ሞጊሱ። ኣካያዲ ስራሕ ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብወገኑ፣ እቲ ኣብ ውህሉል ተመክሮ ተሳተፍቲ ዝተመርኮሰ ስልጠና ትካላዊ ብቕዓት ንምርግጋጽ ዝዓለመ ከም ዝኾነ ብምሕባር፣ ራእይ ማእከል ትካላዊ ብቕዓት ኤርትራ ዝሰምር ዝተማህርዎ ኣብ ባይታ ምስ ዝትግበር ምዃኑ ኣብሪሁ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ድማ ንማእከል ትካላዊ ብቕዓት ኤርትራን ተሳታፍትን ድሕሪ ምምስጋን፣ እቲ ስልጠናን ምኽላስ ስትራቴጂካዊ ውጥንን ሓባራዊ ኣጠማምታ ብምፍጣር ስራሕ ብግቡእ ኣብ ምቁጽጻር፣ ምምራሕን ምምእዛንን ሓጋዚ ምዃኑ ብምግላጽ፣ ሰልጠንቲ ንዝቐሰምዎ ትምህርቲ ናብ መሳርሕቶም ከሰጋግርዎ ጸዊዑ። ኣብ መዛዘሚ ሰልጠንቲ ካብ ኣዛዚ ፖሊስ ኤርትራን ኣመሓዳሪ ንኡስ ዞባ ጊንዳዕን ወረቐት ምስክር ተቐቢሎም። ኣብ ዞባ ደቡብ ንኡስ ዞባታት እምኒ ሓይልን ዓዲ ዃላን ንተራ ወለድን መምህራንን ኣብ ገስጋስ ትምህርቲ ዝዝቲ ርክብ ተኻይዱ። ኣብቲ ብ14ን 15 ሓምለ ዝተኻየደ ርክባት፣ ኣብ ዝሓለፈ ዓመተ ትምህርቲ ብኩራት መምህራንን ተምሃሮን ትሑት ምክትታል ወለድን ከምኡውን ኣብ መባእታን ማእከላይን ደረጃ ዝረአ ምቁራጽ ገለ ካብቶም ዝተራእዩ ሕጽረታት ምንባሮም ተገሊጹ። ሱፐርቫይዘራት ንዝረአ ጸገማትን ሕጽረታትን ንምፍታሕ ብዛዕባ ዝተኻየደ ጻዕሪ ኣብ ዝሃብዎ ሓበሬታ፣ ምምላእ ናውቲ ትምህርትን ምሕያል ምሕደራ ኣብያተ ትምህርትን ገለ ካብቶም ልዑል ኣተኩሮ ተዋሂቦም ዝተሰርሓሎም ምዃኖም ኣረዲኦም። ርእሰ መምህራን ብግዲኦም፣ ዘይምህላው ኣብያተ ንባብ ኣብ ገለ ኣብያተ ትምህርትን ዋሕዲ ትካላት ቅድመ ትምህርትን ኣብ መስርሕ ምምሃርን ምስትምሃርን ኣሉታዊ ጽልዋ ስለ ዘለዎ፣ ዝምልከቶ ኣካል ንምፍትሖም ተበግሶ ክወስድ ጸዊዖም። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ንኣዋርሕ ክካየድ ዝጸንሐ ስፖርታዊ ውድድራት እዚ ተወርዋሪ ሓይሊ ትማሊ ኣብ ስታድዮም ኣስመራ ሰበ ስልጣን መንግስትን ግንባርን ኣዘዝቲ ሰራዊት፣ ዕዱማት ኣጋይሽን ስፖርተኛታትን ኣብ ዝተረኽብሉ ብኽብ ዝበለ ስነ ስርዓት ተዛዚሙ። ኣብቲ ናይ መዛዘሚ ዕለት ፈለማ ዋንጫ ንምዕታር ንሜዳ ዝወረዳ ጋንታታት ደቂ ኣንስትዮ ባርዕን ኣኽዋርን እየን ነይረን። ባርዕ ድማ ካብ ፌቨን ሚካኤል ብዝረኸበታ ሸቶ 1-0 መሪሓ ንዕረፍቲ ወፂኣ። ድሕሪ ዕረፍቲ ተፃወትቲ ኣኽዋር ጽቡቕ ምንቅስቓስ ሒዘን እኳ እንተቐረባ ማዕረ ትገብር ሸቶ ኣመዝግባ ግን ኣይከኣላን። ብኣንጻሩ እታ ብሸቶ እትመርሕ ዝነበረት ፍትሓዊት ተወልደ ንጋንታ ኣካለይቲ ንዓ ድማ ሻዱሸይቲ ሸቶ ናይዚ ውድድር እዚ ኣመዝጊባ። ኣብ መወዳእታ ደቂቕ ከኣ ሉና ኣማኑኤል ናይ ባርዕ ብዛዕራ ብዝረኸበታ ኩዕሶ ሳልሰይቲ ሸቶ ብምዝጋብ ንውፅኢት ጋንታ ኣበረኸት። በዚ ድማ ባርዕ ንኣኽዋርን ብድሆን ኣኸቲላ ተዓዋቲት እዚ ውድድር እዚ ኮነት። ስዒቡ ዓቢ ስፖርታዊ ህልኽ ክንጸባረቖ ትጽቢት ዝተገብረሉ ግጥም ደቂ ተባዕትዮ ኣብ መንጎ ጋንታታት ብድሆን ባርዕን እዩ ተኻይዱ። ቅድሚ ዕረፍቲ ንጸወታ ዝተቖጻጸሩ ተጻወትቲ ባርዕ ኣብ መበል 31 ደቂቕ ኤቨን ዋሲል ብዘመዝገባ ሸቶ መሪሕነት ብምሓዝ ናብ ዕረፍቲ ወጹ። ድሕሪ ዕረፍቲ ተጻወትቲ ብድሆ ተማሓይሾም ብምቕራብ ንዝነበረ ጸወታ ክቆጻጸርዎ እኳ እንተፈተኑ ነታ ዝተመዝገበቶም ሸቶ ከሕውዩ ግን ኣይከኣሉን። እቲ ግጥም ድማ ብዓወት ባርዕ 1-0 ተዛዚሙ። ኣብዚ ውድድር እዚ ብድሆ ቀዳመይቲ ክትከውን ከላ ባርዕን ተኮርን ድማ ካልኣይትን ሳልሰይትን ወፂአን። ባርዕ ብድምር ኩሉ ዓይነታት ውድድራት ስፖርት ጎብለል ናይዚ ዓመት ኮይና ዓባይ ዋንጫ ተሸሊማ። ዕዉታት ጋንታታትን ስፖርተኛታትን ዝተዳለወሎም ዋንጫ፣ መዳልያን ገንዘብን ሽልማት ካብ ኢድ ዝተፈላለዩ ላዕለዎት ሓለፍቲ ተቐቢሎም።